ሰላም፣ ከመይ ቀኒኹም? ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል። ናይ ሎሚ መደብና ሃገራዊ ትካል ሕርሻዊ ምርምር ሓልሓለ ኣብ ዘካየዶ መዓልቲ ሓረስቶት ኣተኪሩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕዱማት ኢኹም። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ሃገራዊ ትካል ሕርሻዊ ምርምር ሓልሓለ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝተረኽበሉ ብ8 ለካቲት ኣብ ቀጽሪ ናይቲ ትካል መዓልቲ ሓረስቶት ኣካይዱ። ኣብታ ኣጋጣሚ ካብ ዞባ ደቡብን ማእከልን ዝመጹ ሰብ ሞያ ሕርሻን ሓረስቶትን ዝተሳተፍዎ ኮይኖም፣ ነቲ ቅድሚ ሕጂ ካብ ወጻኢ ብናይ ወጻኢ ሸርፊ ክመጽእ ዝጸንሐ ድቓላ ዕፉን ብተመራመርቲ ናይቲ ትካል ክዳቐል ክኢሉ ኣሎ። ንምድቓሉ ዝተኻየደ ጻዕርን ውጽኢቱን ድማ ብዝተፈላለዩ ሰብ ሞያ ናይቲ ዓውዲ ተገሊጹ። ብዘይክኡ እውን ኣብ ማይ ኩዖ ብዝናብ ክረምቲ ጥራይ እናተጠቐምካ ወትሩ ዕብየት ዘርኢ ልሙዕ ገረብን ምሕደርኡን፣ ብእጽዋታዊ ማለት ብባህርያውያን ኣቑጽልቲ፣ ፍረ ወይ ድማ ሱር ተጠቒምካ ዝግበር ምክልኻል ባልዓት፣ ኣብ ናይ ጸባ ከብቲ ዝካየድ ዘሎ ምርምርን ዝምዝገብ ዘሎ ዓወትን፣ ከምኡ እውን ኣብ ዝተፈላለዩ ኣሃዱታት ኣብ ላቦራቶሪ ዝካየድ ንጥፈታት ንሓረስቶትን ሰብ ሞያ ሕርሻን መግለጺ ተዋሂቡ። ንዝቐረቡ ሕቶታት መልሲ ተዋሂቡ። ሃነጽቲ ርእይቶታት ድማ መዝጊቡ። ናይ ሎሚ መደብና ግን ብተመራመርቲ ናይቲ ትካል ኣብ ዝተኻየደ ምድቓል ዕፉንን ውጽኢቱን ክድህስስ እዩ። ምሳና ጽንሑ። ሃገራዊ ትካል ሕርሻዊ ምርምር እቶትን እቶታውነት ንምቅዳው በዚ ሓደ፣ መኣዛዊ ምግቢ ንኹሉ ኣብ ኩሉ ብዝብል ቴማ ንምትግባር በቲ ካልእ፣ ኣብ ኣሕምልትን ፍረታትን፣ ኣብ ዘራእትን ጥረታትን፣ ከምኡ እውን ኣብ እንስሳታት ማለት ኣብ ጸባን ውጽኢት ጸባን ምምሕያሽ የካይድ ኣሎ። ኣርእስትና ግን ዕፉን እዩ። ብፍላይ ዕፉን ብውሽጣዊ ዓቕሚ ተዳቒሉ ዝሓሸ ምህርቲ ንምሕፋስ ይስራሕ ኣሎ። ሃገራዊ ትካል ሕርሻዊ ምርምር ሓልሓለ መዓልቲ ሓረስቶት ክገብር ዝደረኾ እንታይ እዩ ንዝብል ዳይሬክተር ጀነራል ናይቲ ሃገራዊ ትካል ኣቶ ብርሃነ ጸጋይ ብኸምዚ ዝስዕብ ገሊጽዎ ኣሎ። ቀንዲ ዕላማ ናይዛ ሎሚ መዓልቲ መእከቢና ንመጀመርያ ግዜ ኣፍሪናዮ ዘለና ዲቓላ ዕፉን ንኽትዕዘቡልናን ካብ ብሕጂ ድማ ክንዲ ሃገራዊ ምርምር ጥራይ ድሰርሖ እቶም ሓረስቶት ባዕልኹም ኣፍሪኹም ንባዕልኹም ነቶም ከማኹም ሓረስቶትን ክትዕድሉልና ምእንታን ኢና። ቃላ ዕፉን ማለት ሓደ ተኽሊ ዕፉን ምስ ካልእ ዓሌት ዕፉን ምስ ተዋሰበ ዝፍጠር ዘርኢ ማለት እዩ። ኣብዚ ኣርባዕተ ዓይነት ኣገባብ ኣደቓቕላ ዕፉን ኣሎ። እተን ዝውቱራትን ልሙዳትን ግን ሰለስተ እየን። እቲ ሓደ ካብ ክልተ ወለዲ ዝተዳቐለ፣ እቲ ካልኣይ ካብ ሰለስተ፣ እቲ ሳልሳይ ድማ ካብ ኣርባዕተ ወለዲ ዝተዳቐለ ክኸውን እንከሎ፣ እቲ ራብዓይ ድማ ካብ ሓደ ድቓላን ሓደ ካልእ ድቓላን ብምውሳብ ዝርከብ ውጽኢት እዩ። ድቓላ ዕፉን ናብ ሃገርና ንምእታው ካብ መዓስ ጀሚሩ? ኣብ ምምጻእ ምሩጽ ዝተዳቐለ ዕፉን ዘሎ እወታውን ኣሉታውን ጎድንታት ከመይ ከም ዝነበረን ኣብቲ ሃገራዊ ትካል ሕርሻዊ ምርምር ኣብ ምምሕያሽ ዘራእቲ ላዕለዋይ ተመራማሪ ኣቶ ንጉሰ ኣብርሃ ገሊጽዎ ኣሎ። ሎሚ ሓንቲ ክንሪኣ ተዳሊና ዘለና እዛ ናይ ድቓላ ዕፉን መስርሕ እያ። ምርምር ዕፉን ከምዚ ኩላህና ንፈልጦ ኣብ 2007 ብጽዑቕ ኣካይዳ ኢና ጀሚርናዮ። እዚ ኸኣ ድቓላ ኣብ ዝኾኑን ድቓላ ዕፉንን ኢና ኣበጊስናዮ፣ ምስ መሻርክትና ብምዃን ማለት እዩ። ኣብ 2011 ከኣ ካብተን ዝመጻ ድቓላ ዕፉናት ብሕርሻዊ ኤክስቴንሽን ኣቢልና ካብ ደገ ክኣትዋ ክዝርግሓ ከም መደብ ሰሪዑ ካብ 2011 ጀሚሩ። ብሓፈሻዊ ክንሪኦ ከለና ካብ 2011 ክሳብ 22 ገጹ ልዕሊ 11,000 ኩንታል ድቓላ ዕፉን ብሚኒስትሪ ሕርሻ መገዲ ኣቢልና ክንዝርግሕ ክኢልና ኣለና ማለት እዩ። እዚ ኸዓ ሓረስቶት ተጠቒሞም ኣለዉ። እዚ ኣካይዳ እዚ ኣብ መወዳእታ ገምጋም ተኻይድሉ ብሚኒስትሪ ሕርሻ ካልእ መገዲ ክንደሊ ከም ዘለና ኣብ ምርድዳእ ተበጺሑ፣ መወዳእታ እውን ሃገራዊ ትካል ምርምር ሕርሻ ከም ሓላፍነት ክወስድ ስርሑ ክጅምር ኣብ ድቓላ ዕፉን ክሰርሕ፣ እዚ ኸዓ ምስ መሻርክቱን ምስ ኣህጉራውያን ምርምር ማእከል ብምዃን ተበጊሱ ሓንቲ ዓባይ ጉጅለ ናብ ኣህጉራዊ ምርምር ማእከል ሲሚት ኣብ ኬንያ ዝርከብ ብምኻድ ዑደት ተኻይዱ። ካብኡ ኸዓ ምርድዳእ ተገይሩ። ኣብ መወዳእታ እንታይ ኢና ገርና? እተን ዘድልያና ሓደ ሸሞንተ ዝኾና ንፈተነ የእቲና። እዘን ምስ ኣተዋ ኣብ ግራት ሓረስታይን ሓረስቶትን ኣብ ዞባ ደቡብ ማእከልን ከምኡ ኸዓ ኣብ ምርምር ሕርሻ ሓልሓለ ፈተነ ተኻይዱ። ካብአን ገምጋም ኣካይድና ሓንቲ ከም ትምረጽ ተገይራ። እዚኣ ብኮድ ትጽዋዕ ዘላ ማለት እዩ። ኣብ መወዳእታ እንታይ ዲና ገርና? እቶም ወለዲ ናይታ ሓንቲ ተመረጸት ክህቡና ጠለብ ቀሪቡ፣ ንሱ ኸዓ ብግቡእ ብሕጋጋትን ቁጽጽርን ኣፍቂድና ከም ዝኣቱ ገይሩ። ሓንቲ ካብአን ኣንስተይቲ ትኸውን፣ እቶም ክልተ ኸዓ ተባዕትዮ። ሓንቲ ኪሎ እየን መጽየን። እዚ መስርሕ ኸዓ ናይ ምብዛሕ ግቡእ ርሕቀቱ ሓልዩ ምብዛሕ ተገይሩሉ። ቀጺሉ ካብኡ ኣብ 2022 ምዃኑ እዩ ናይ ምድቓል ስራሓት ጀሚርና። ብኡ መሰረት ከኣ ኣብ 2022 እዘን ዝተዳቐላ ኣብ መንጎ ቀዳማይትን ካልኣይትን ምዃና እያ። ኣብ ግራት ሓረስቶት ዞባ ደቡብን ዞባ ማእከልን ንፈተነ ተዘርጊሑ። ብኡ መሰረት ውጽኢቱ ከኣ እቶም ሓረስቶት ዳሕራይ ክነግሩና ይኽእሉ እዮም። ብዝኾነ ካብ 62 ክሳብ 75 ኩንታል ኣብ ማዕዶ፣ ኣብ ድባርባ፣ ኣብ በለዛ ክርከብ ተኻኢሉ ኣሎ። እዚ ከነወዳድሮ ከለና ምስቲ ካብ ደገ ነእትዎ ዝነበርና ሓደ ሓረስታይ ዝሐበረና ኣቶ ተስፋይ ምዃኑ እዩ። 67 ኩንታል የእቱ ነረ ሽዑ ብግዜ ሳሳካዋ ኢሉና። ሕጂ ኸዓ 62 ረኺበ ኣለኹ። ስለዚ ንሕና እንታይ ኢና ንርኢ ዘለና? ምስቲ ካብ ደገ ነምጽኦን ኣብዚ ከነፍርዮ ንኽእልን ኣወዳዲርና እቲ ረብሓ ናብ ሓረስቶትና ናብ ሃገርና ክኸውን ንማእዝኖ ኣለና ማለት እዩ። እዚ ብውሽጣዊ ዓቕሚ ዝተመራመርቲ ሃገርና ዝተዳቐለ ዕፉን ሓልሓለ ሓደ ዝብል ስም ተዋሂብዎ ኣሎ። ዕፉን ድማ ብኣርባዕተ ኣገባብ ክዳቐል ዝኽእል እኳ እንተኾነ፣ ካብኣተን እተን ሰለስተ ዝውቱራትን ልሙዳትን ኣገባብ እየን። ሃገራዊ ትካል ሕርሻዊ ምርምርከ ኣብ ከመይ ኩነታት ኣሎ? ኣቶ ንጉሰ ኣብርሃ ከነጽሮ እዩ። ንሕና ከም ሃገራዊ ትካል ምርምር ሕርሻ ኣብ ክልተ ወለዲ ድቓላ ጥራይ ጠጠው ኣይበልናን። እታ ሳልሰይቲ እውን ናይ ግድን ከነዋስባ ስለ ዘለና፣ ሕጂ እዚ ኣብዚ ንሪኦ ዘለና ሰለስተ ብሓደ፣ ሰለስተ ብሓደ፣ ሰለስተ ብሓደ፣ እታ ኣንስተይቲ ኣብ ሰለስተ መስመር፣ እቲ ተባዕታይ ኣብ ሓደ መስመር ኩላህና ንሪኦ ኣለና። እተን ሓጸርቲ ንሪኤን ዘለና እቲ ተባዕታይ ምዃኑ እዩ። እቲ ኣብ ንውሕ ኢሉ ዘሎ ሰገኑ ኩሉ ተኣልዩ እዩ። እሱ ሓደ ዓብዪ መስርሕ እዩ። ሰገን ምእላይ ሓደ መስርሕ እዩ። ሕጂ ኩለን ብግቡእ ተሰሪሐን ኣለዋ፣ ብኣባላትና ኣለዋና። ብኡ መሰረት ኣብዚ በጺሑ ኣሎ ንብል። ኣብ ሃገራዊ ትካል ሕርሻዊ ምርምር ሓልሓለ ሓላፊ ኣሃዱ ዘራእቲ ኣቶ ሙሴ ወልደጼን ኣብዚ ጉዳይ እዚ ተወሳኺ ኣለዎ። ቃንጩ ምንዋሕሲ ብዙሕ ጸገም ኣየምጽኣሉን እዩ ኣብ ምውሳብ። ልክዕ እንተ ደኣ ርኢናየን ኮይንና፣ ራእይወን፣ እታ ሰገን ምስታ ኮልኮል ንብላ ዘለና ናይታ ኣንስተይቲ ማዕረ እያ ዘላ። ስለዚ ኣብዚኣ ናይ ምውሳብ ወላ ሓንቲ ጸገም የብልናን። እዚ ኸኣ ኩሉ ግዜ ዕፉን ከም ንፈልጦ ኸኣ እንታይ እዩ? ብስግረ ምውሳብ እዩ ዝዋሰብ። ስለዚ ስግረ ምውሳብ ስለ ዝኾነ፣ እዛ ሓንቲ እዚኣ ነተን ሰለስተ ንኸተብጽሕ ጸገም የብላን። ምኽንያቱ እቲ ሃጓፍ ዘሎ ቦታታት ረኣይዎ፣ ነቲ ጽገ ከም ድሌቱ ክንቀሳቐስ ወላ ሓንቲ ዝዕንቅፎ ነገር ስለ ዘየለ ወይ ከዓ ዝኽልክሎ ነገር ስለ ዘየለ ኣብ ምውሳብ እውን ወላ ሓንቲ ጸገም የለን። ዕፉን ኣብ እተዳቕለሉ እዋን፣ እታ ኣንስተይቲ ዕፉን ጎቢዛ ሰገን ምውጻእ ምስ ጀመረት፣ ሰገና ብቕልጡፍ ክእለ ኣለዎ። እቲ ምኽንያት፣ ዕፉን ብኽልተ ኣገባብ፣ ማለት ብናይ ገዛእ ርእሱን ብስግረ ዶቡን ክዋሰብ ስለ ዝኽእል፣ ብናይ ገዛእ ርእሳ ጽገ ከይትዋሰብ እሞ፣ ነቲ ክርከብ ዝድለ ምህርቲ ብኣሉታ ምእንቲ ከይትጸልዎ እዩ። ካልኣይ፣ ሓንቲ መስመር ተባዕታይ፣ እተን ሰለስተ መስመር ድማ ኣንስትዮ ዕፉን ከም ዝኾና ጌርካ ይዝራእ። ኣብዚ ሓረስቶት ከስተብህልሉ ዝግባእ፣ እቲ ተባዕታይ ዘይተዳቐለ ኮይኑ ሓጺር እዩ። እታ ብኽልተ ወለዲ ዝተዳቐለት ኣንስተይቲ ዕፉን ድማ ነዋሕ እያ። ቁመት ናይቲ ተባዕታይ ሰገን ድማ ማዕረ እታ ኣንስተይቲ ክትዋሰበሉ እትኽእል ስለ ዝኾነ ጸገም ኣየምጽእን እዩ። እቲ ጸገም፣ እቲ ጽገ ወይ ድማ ፖለን ብሓይሊ ንፋስ ናብኣ ክሰግር ጸገም የብሉን። በዚ ክሳብ ሕጂ ዝካየድ ዘሎ መስርሕ ካብ ሄክታር ክሳብ ክንደይ ኩንታል ክሕፈስ ይኽእል? ምስቲ ከይተዋሰበ ዝሕፈስ ምህርቲ ምንጽጻር እውን የድሊ። ኣቶ ንጉሴ። ዝሓለፈ 10 መዓልቲ ይኸውን እዩ፣ ገለ ኣባላት ሕርሻን ሓረስቶትን መጺኹምና ነበርኩም። ግብራዊ ስልጠና ሂብና ኢና። ሽዓ ናይ ብሓቂ ከኣ ሽዑ እንታይ ስራሕ ከም ዝሰራሕና ትዝክርዎ ኢኹም። ጽቡቕ ኣሊኹምና ኢኹም፣ ጽቡቕ ሰሪሕኩምልና ኢኹም። ስለዚ ኣብቲ ዝመጽእ ዘሎ እዋናት ንሕና ብከምዚ ዓይነት ስራሕ ምስ ሓረስቶትን ምርምርን ሕርሻን ብሓንሳብ ኮይንና ክንሰርሖ እዩ ከም መደብ ዘሎ። ሕጂ ከም ዓቕሚ ክንዛረብ እንድሕር ኮይንና፣ ኣብቲ ናይ መጀመርያ እዋን ትሕት ዝበለ እዩ ዝበና። ዳሕራይ እዩ ናቱ ዓቕሚ ከርእየና ዝኽእል። ሕጂ እዛ ትርእይዋ ዘለኹም ከም ኣንስተይቲ፣ እቲ ዓቕማ ክሳብ 30 ኩንታል ኣብ ሄክታር እዩ ዝኸውን፣ እንድሕር ነዚኣ ዘርኢናያ። ሕጂ ምስ ተዋሰበት ከኣ 50 ኩንታል ክትልዕል እያ ማለት እዩ። ስለዚ እቲ ዓቕሙ እውን ናይ ብሓቂ እንተረኣናዮ፣ ኣብቲ ፍረ ናይቲ ዘርኢ ክብደት እንተረኣናዮ፣ እቲ መስርዑ ኣብቲ ኮልኮል ዝሓሸ እንዳኾነ እዩ ዝኸይድ ዘሎ። ስለዚ ናብ ሳልሳይ ደረጃ ምስ ኣብጻሕናዮ፣ ሰለስቲኦም ወለዲ ምስ ተዋሰቡና፣ እቲ ውጽኢቱ ዝሓሸ ከም ዝኸውን እዩ ከም ኣገባብ ዘሎ ማለት እዩ። ስለዚ ምናልባሽ እቶም ሓረስቶት እታ ናይ ክልተ ድቓላ ዝዘርኡ ካብ ደቡብን ማእከልን ዝመጹ ኣለዉ፣ ኣብዚኣ ክውስኹ ይኽእሉ እዮም። ኣጀበላ ስኽተት ኣበለያ፣ እምኒ ጌርኪ እስከ ደግፍያ፣ ክቦ ጌርኪ ኣለኻኽስያ፣ ምስታ ጎጎ ቅርብ ኣበለያ፣ ኦይታለ። እዚ ምሩጽ ዝተዳቐለ ዘርኢ ዕፉን ብርኩት ምህርቲ ሂቡ ኣይሃበን ክበሃል እንተኾይኑ፣ ኩሉ ሓረስታይ ከቕልበሉ ዝግባእ ረቋሒታት ኣሎ ይብል ላዕለዋይ ተመራማሪ ኣቶ ሙሴ ወልደጽዮን። ቁመቱ እንተ ደኣ ነዊሕ ኮይኑ፣ ስሙር እንተ ደኣ ኮይኑ እቲ ኣወጻጽኣ ውሽጡሲ ብምሉኡ፣ እንደገና ረጓይድ እንድሕር ኮይና፣ ርጉዲ ተልይዎ እንታይ ይኾን ኣሎ ማለት እዩ? እቲ ኣብ ውሽጡ ዝሕዞ እተን መስመር ብዝሒ ዘርኢ ክሕዛ እየን ማለት እዩ። ካልኣይ፣ ሓንቲ ዘርኢ ዘለዋ ክብደት፣ ሓንቲ ዘርኢ ዘለዋ ክብደት። ሕጂ እታ ሓንቲ ዘርኢ ዘለዋ ክብደት ክንብል ከለና፣ እንተ ደኣ ፍርይቲ ኮይና፣ ኣብ ውሽጣ ትሕዝቶ ከርሲ እንተ ደኣ ሃልይዋ፣ ውሑዳት ዘርኢ ብዙሕ ሚዛን ክምዘነልና እዩ። ስለዚ ብእቶት ዝያዳ ክኾነልና እዩ ማለት እዩ። እቲ ከርሲ ቅጫ ኣብ ክሳ ክንበልዖ እንተኾይና ሲ፣ ሕሩጭ ዝያዳ ክፈርየልና እዩ ማለት እዩ። ስለዚ ኣብዚ እውን ኢና ክንኣምን ዘለና። ኣብ ብዝሒ ኮልኮል ሓደ ወፂኡ ክልተ ወፂኡ ዘይኮነ ቀንዲ ዘገድሰና ኣብቲ ዓይነቱ ትሕዝትኡ ኣብኡ ከመይ ኣሎ፣ ሙሉእ ዶ ኣሎ፣ ነዊሕ ድዩ፣ ረጒድ ድዩ? እዚ እንተ ደኣ ሒዙ ወላ ሓንቲ እውን እኽልቲ እያ። ኣብ ቁፅሪ ብዙሕ ክሳይ እንተ ዘይገበርና ፅቡቕ እዩ። ቁፅሪ ፅቡቕ እንድዩ፣ ግን ከም ዝብለኩም ብዋጋ ናይቲ ሓደ እንተ ደኣ ኮይኑ፣ እዚአን ክልተ ሰለስተ ኮይነን ኣብ መንጎ ግን ሓላፍ ዘላፍ እንተ ደኣ ኮይና፣ ሓንቲ ገል እንተ ሒዛ ተኾይኑ እንታይ ክዓብሰልና እዩ ሱማ ጥራሕ። ኣብ ዞባ ማእከል ንኡስ ዞባ ሰረጀቓ በለዛ ዝዓዱ ኣቶ በረኸት ተኸስተ ሓደ ካብቶም ኣብነታውያን ሓረስቶት ሃገርና እዩ። ካብ 2 ኪሎ ምሩጽ ዝተዳቐለ ዕፉን ዝሓፈሶ ምህርቲ ገለ ስእሊ ክህበና ይኽእል እዩ። ኣብ 901 ሜትር ስኩዌር እዘን 2 ኪሎ ተዘሪአን። እዚአን ከኣ ኣብ ፍርያተን ከም ዝበልኩኹም 6 ኩንታልን 63 መጺኡ ማለት እዩ። እዚ ዘሰክፍ ነገር ዘይብሉ ሓቀኛ ጸብጻብ እዩ። ባዕሎም እቶም ሕርሻ ኣባላት መጺኦም ኣቐዲሞም እውን ሓቢረ እየ፣ ንክቡር ሚኒስተር ሓቢረ እየ። ምኽንያቱም ዘሰክፍ ነገር እዩ፣ ንክትኣምኖ ቁሩብ እንድዩ ዝኸብደካ። ኣብ ስርናይ እውን ከምኡ ተመክሮ ሓሊፉና እዩ። ካብኡ ተመኪርና ግን ብግብሪ መጺኦም ይምዘኑ ተባሂሉ ተመዚኑ ኣትዩ ማለት እዩ። ካብ ዞባ ደቡብ ንኡስ ዞባ እምኒ ሓይሊ ማዕዶ ዝዓዱ ኣብነታዊ ሓረስታይ ድማ ኣቶ ተስፋይ ኣብርሃ እዩ። ካብ 0.27 ብገምጋም 20 መፂኡ ኣሎ ማለት እዩ። ሕጂ ናይ ጨራሩ ናይ ገለ ገዲፍካ ኔት 17 ኣነ ኣቢለ ኣለኹ። ንኣብነት ወዲ መስፉን ዳርጋ 19 ነጥቢ ገለ መፂኡ ኣሎ። ስለዚ ሲ ገምጋም እንታይ መፅእ ኣሎ? 20 ፅቡቕ መፅእ ኣሎ ማለት እዩ። ኣብ ሓንቲ ናይ ርብዒ ዳርጋ ናይ ሙሉእ እንታይ ክመፅእ እዩ? ደሓን ብውሕዱ ማእከላይ ሲ 60 ክነምጽእ ኢና። 60 ክነምጽእ ኢና። ምስቲ ናይ ቀደም ኣወዳዲርና ሕጂ ብዙሕ እዩ። ሕጂ እንታይ እዩ? ምስቲ ዝበልናዮ ዕዳጋ እዚ ጻዕዳ ስለ ዝኾነ ንመግቢ እዩ፣ ንባኒ እዩ ክኸውን ዝኽእል። ምስኡ ድማ ቀይሕ፣ ምኽንያቱ ሲ ኣብ ኣፍሪቃ ንሪኦ ኣለና፣ መዓት ዕፉን እዮም ዘልምዑ። ነዚ ዕፉን እዚ ግን ይጥቀምሉ እዮም፣ ኣመጋግባኦም ካልእ ካልእ። እዚ እውን መምርሒ ጌርካ ዋላ መግለጺ ጌርካ ከመይ ከም ጌርና ከም ንስዕቦ ኸዓ ኩላህና ተመኻኺርና ከነብሎ ኣለና፣ ክንስዕቦ ኣለና ማለት እየ። ባዕልኻ ብናይ ገዛእ ርእስኻ ምፍራይ ክህበካ ዝኽእል ረብሓ ብቐሊሉ ዝረአ ኣይኮነን። ኣቶ ሙሴ። እቶም ሓረስቶትናስ ካብ መን ይገዝኡ ኣለዉ? ካብ ኣሕዋቶም ይገዝኡ ኣለዉ ማለት እዩ። ብምንታይ? ብናቕፋ። ስለዚ ናይ ወጻኢ ሸርፊ ነድሕን ኣለና። ብዙሕ ውረድ ደይብ ዘለዎ፣ ሃለኽለኽ ዘለዎ ስራሓት ከኣ ነጉድል ኣለና። ምኽንያቱ መርከብ ኣትያ ዶ፣ ገለ ኣትያ ዶ፣ ብዙሕ ክስያት ዝነበረ ከይዱ ካብቲ ጎረቤቱ ዘሎ ሓረስታይ ኣታ ሓንቲ ኩንታል ሃበኒ፣ ፍርቂ ኩንታል ሃበኒ ኢሉ ከም ድሌቱ ብቐረቡ ኣብ ደልየቱ ግዜ ከኣ ክረክብ እዩ። ዘሪኡ ከኣ እዚ ተደልዩ ኣንቂጹ ኣብ እንጀራ ክቐይሮ እዩ፣ ተደልዩ ኮይኑ ከኣ ብሸዊት መልክዕ ከኣ ክሸጦ እዩ ማለት። ባኖስ ኣፍሪቃ ብዙሕ ጉድኣት ዘውርድ ሓሰኻ እዩ ወይ ድማ ባልዕ እዩ። ኣቶ በረኸት ተኸስተ ባርኖስ ኣፍሪቃ ኣብ ግራቱ ከም ዝኣተዎ እኳ ብንጹር እንተዘይተረድኦ፣ ካብ ኣቑጽልቲ እተመስርሐ ባህርያዊ መከላኸሊ ባልዓት ተጠቒሙ ነቲ ሓደገኛ ባልዕ ክከላኸሎ ከም ዝኸኣለ እዩ ዝገልጽ። ግን ከም ዝረኣኽዎ ሓሰኻ ኮይኑ ይሰምዕኒ፣ ዕብይ ዝበለ ሓሰኻ። ዝኾነ ኣነ እቲ መዳበርያ፣ እቲ ናይ ዓሳ ነገር ንኸሰውዶ፣ ንኽሕግዞ ኢለ ኢና ጌርናዮ። እግረ መገዲ ከዓ መድሃኒት ኮይኑ በቲ ጨና ከዓ ጠቒምና ማለት እዩ። ምንም፣ ጀሚርዎ ነይሩ፣ ሽዑን ሽዑን ጠፊኡ። ዕላማይ ግን ንኸጎብዘለ ኢለ እየ ገይረዮ። እግረ መገዱ ሓሰኻ ምስኡ ምስ ጠፍአ ግን ውፅኢታዊ ኮይኑ ረኺበዮ፣ ንኽልቲኡ ሰሪሕልና ማለት እዩ። ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ብዝሃቦ ርእይቶ ንሎሚ ዝበልናዮ መደብ ከነጠቓልል። ካብ ዛምቢያ መጽእ ነይሩ እዚ ሃይብሪድ 300 ዶላር ገለ እዩ ነይሩ መስለኒ፣ ኣነ ተደይተጋግየ 300 ዶላር ኢና ንኸፍለሉ ነይርና። ሕጂ እቲ ምህርቲ እውን ርኢናዮ ኢና ሽዑ፣ ካብዚ ሕጂ ዝረኸብናዮ ዝፍለ ኣይኮነን። ሕጂ ኣነ ንምርምርን ንሚኒስትሪ ሕርሻን ኣብዚ ብምብጻሕና ዓብዪ ዓወት ስለ ዝኾነ ብጣዕሚ ከመስግኖም እደሊ። ካልእ እዛ ናይ በረኸት ኩላህና ርኢናያ እንዲና። ኣነ ብጣዕሚ እዩ ገሪምኒ። እቲ ዕፉንሲ ብጣዕሚ ረጒድ እዩ። ክሳብ ክንደይ መስመር ይሕዝ፣ ክሳብ ክንደይ ስታይ ይገብር ርኢናዮ ኢና። ሕጂ እንታይ እዩ ናይ ኩላህና ሕጂ ከምዛ ተስፋይ ክብላ ዝጸንሐ ሰሲዕና ደይኮነስ ዓዲ ሃገርና ከመይ ጌራ ትምዕብል ናብ ዝብል ኩላትና ክንጽዕር ይግባኣና እዩ። ካልእ ኣብዚ ናትና ተላዒሉ ዝነበረ እዚ ናይ ሰጋም ቦርነስ ብጣዕሚ ወሪርዎ ኣሎ እንደብዚ። ሓደ እቲ ሽታ ብርግጽ ከም ደጥፍኦ ከም ደህድሞን ፍሉጥ እዩ። ተወሳኺ ግን እዞም ኣብዚ ኮንፈረንስ መጺኦም ዝነበሩ እንታይ እዮም ዝብሉ? ቅልቅል ክጅምሩ ከሎ እንድሕር ርኢኹሞ ብላዕሊ ሓመድ ግበሩላ። ሓመድ እንድሕር ጌርኩምላ ኣይጸንሕን እዩ፣ ይመውት። እቲ ስታይ ስለ ዝመውት እዚኣ እውን ከም ተመክሮ ክንጥቀመላ ይብል። ካልእ ግን ብጣዕሚ ጽቡቕ ርኢና፣ ኩላትና ድማ ክንጽዕር ኢና። እቶም ነባዝሕ ድማ ኣለዉና ምኩራት ሓረስቶት ኣብ ዝለዓለ ደረጃ ከም ንበጽሕ በዓል ምሉእ ተስፋ እየ። የቐንየለይ። ኣንታ በዓል መሸላ ወርበላ ዋረት መጸካላ ወርበላ። ኣንታ በዓል መሸላ ወርበላ ዋረት መጸካላ ወርበላ። ዝኸበርኩምን ዝኸበርክንን ሰማዕትና፣ ኣብ ምድቓል ዕፉን ኣተኲርና ንሎሚ ዘዳልናዮ መደብ ሕርሻና ነማዕብል በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ከም ሎም ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰላም።